ሕራይ፣ ብመጀመርያ ስምኪ መን ክብል? ስመይ ፎዝያ ኣደም ይበሃል። ሕራይ ፎዝያ፣ እዚ ህፃን እውን ውላድኪ ይመስለኒ፣ ስሙ መን እዩ? ውላደይ እዩ። ኣደም ጃምዕ ይበሃል። ወዲ ክንደይ ዓመት እዩ? 7 ዓመትን 7 ወርሕን ገይሩ ኣሎ። ትምህርቲ ይመሃር ዶ? እወ፣ ትምህርቲ ይመሃር እዩ። ክንደይ ክፍሊ በፂሑ ኣሎ? ቀዳማይ ክፍሊ ደጊሙ ማለት እዩ። መዓስ እዩ እዚ ሕማም ጀሚሩ? እወ። መዓስ እዩ ጀሚርዎ እዚ ሕማም? ካብ ዝውለድ ኣትሒዙ እዩ። እወ። እሞ ኩነታት ናይ ሕክምና፣ እቲ ምክትታል፣ ብወገን ሕክምና ኸ እንታይ እዩ ዝብል መልሲ ሂብኩም? ኣነ ስጋብ እዛ ሕጂ ካብ ዝውለድ ኣትሒዘ ይመላለስ እየ። ሓንሳብ ናብ ዶክተር ዘሚካኤል፣ ናብ ወዲ ቡላ፣ መራፍእ ውጋእ ርእሱ፣ ሑፃ ፅቀጥ እዩ ነይሩ። ሕጂ ግን ልዕሊ ዓቕሞም ኮይኑ እንታይ ይበሃል፣ ርእሱ ርጉእ ደም ኣለዎ፣ ማይ ኣለዎ። እዚ ናይ ቅድሚት ርእሱ ንቅድሚት ትመፅእ ኣለዋ። ተፈልየን ማለት ካብቲ ርእሱ ልዕሊ ዓቕምና እዩ። ደገ ሕክም እየ ኢሎምኒ። እዚ ልዕሊ ዓቕመይ ኮይኑ ማለት እዩ። መበገሲ ናይዚ ሕማም እንታይ እዩ? እንታይ ኢሎም ኮይኑ? እንደ መበገሲ እዩ እሞ ውልድ ምስ በለ ኣትሒዙ እዩ። እወ። ካብ ምንታይ እዩ ምዃኑ እንደ ቃንዛ ከለዎ ዶ? ቃንዛ ኣለዎ፣ ይወድቕ፣ ካብ ትምህርቲ ሒዞምሎ ይመፁ። ኣብ ትምህርቲ ኸ ይመሃር ዶ ዋላ ተፀሊእዎ? ኣይፅሕፍን ኣይመሃርን እዩ፣ ግን ኣነ ምሽ ሓንጎሉ ከይትንከፍ ኢለ ይሰዶ፣ ከይደ የብፅሖ። ወዲቑ ኢሎም የምፅኡለይ፣ ይድውሉለይ፣ ከይደ የብፅሖ። ስጋብ እዛ ሰዓት ሲ ካብ ሒዘዮስ ኮፍ ኣይበልኩን። ብዓቕመይሲ ተቓሊሰዮ። ይዛረብ ዶ ፅቡቕ? እወ፣ ምዝራብ ዝዛረብ እዩ። እወ። ኣልሓምዱሊላህ፣ እቲ ቃንዛ ዘረባ ኣይነበሮ፣ እወ። እግሪ ኣይነበሮ፣ ኢድ ኣይነበሮ። እወ፣ መዓስ እዩ እግሪ ተኺሉ? ሕጂ ዳርጋ 4 ዓመትን ገለን እግሪ ተኺሉ። ደንጉዩ እግሪ ተኺሉ። ደንጉዩ ተኺሉ። እግሪ ኣይነበሮ፣ ኢድ ኣይነበሮ። ኣብ ወዲ ቡላ እመላለስ ነይረ፣ መራፍእ ውጋእ። ኣብ ኦሮታ? ኣብ ኦሮታ። እወ። መራፍእ ውጋእ ነይሩ። ሕጂ ግን ኣልሓምዱሊላህ ካብኡ ተኸፋ ይምፃእ። ኣልሓምዱሊላህ ለውጢ ምፅኡ፣ እግርን ገለን ተኺሉ። እወ። ሕጂ ከፊኣትን ደላ እዛ ርእሱ ባፍንጩን ብኣፉን ደም ከዓ ይውፅእ፣ ይወድቕ። ሕጂ እቲ ቃንዛ ናይ ርእሲ መዓስ እዩ? ኣብቲ እዋን ቀትሪ ድዩ፣ ምስ ደቀሰ ድዩ፣ ለይቲ ድዩ? ከመይ እዩ እቲ ቃንዙ? ቀፃሊ እቲ ቃንዛ ዋላ ነይሩ ነይሩ እዩ ዝመፆ? ነይሩ ነይሩ እንዲ ድመፆ፣ ግን እታ ምውዳቕ ቀፃሊ። ብፍላይ ሕጂ ክኸይድ ከሎ ትምህርቲ ዝበዝሐስ ተፀዊዐ እየ ድኸይድ። ይወድቕ እዩ? እወ። ምስ ሰብ ከ ይዕልል፣ ይፃወት? ኣይ፣ ብዙሕ ኣይፃወትን። እወ። ኣይፃወትን እዩ ብዙሕ። ሕጂ ሕክምና መጨረሻ እንታይ እዮም ኢሎም ንደገ ከይዱ ንኽሕከም? እወ። ሕጂ ኢለኒ ልዕሊ ዓቕምና ስለ ድኾነ፣ ዋላ ሓንቲ ክንገብረካ ኣይክእልና፣ ዋላ እስኺ ተቓሊስኪ፣ ዋላ ንሕና ተቓሊስና፣ ልዕሊ ዓቕምና ስለ ድኾነ፣ ደገ ከይድካ ሕክም እዩ ኢሎም ኣቢሎምኒ። እወ። ሕጂ እቲ ዝዓበየ ፀገሙ እንታይ ኮይኑ ዘሎ? ርእሱ። ርእሱ። ርእሱ እያ ፀገም ደላቶ። እወ፣ ከምዚ ኣብ ገለ ኣጋጣሚ ዕላል ዝሰማዕኽዎ ሲ፣ ብእዋኑ እንተ ዘይተሓኪሙስ ናይ ምስማዕን ናይ ምርኣይን ፀገም ከጋጥሞ ይኽእል እዩ ዝብል ሕክምናዊ መልሲ ተዋሂብዋ እሞ እንታይ እዩ እቲ ክሳዩ? ሕጂ ኢልኒ ድሕሪ ደይተሓከመ ዕረት ዓይኑ ከምፃሉ ኢልኒ። እወ። ቀልጢፍኪ ተዘይውፅኽዮ ዕረት ዓይኑ ከምፃሉ፣ እቲ ማይ ናብዚ ግንባሩ መፅእ ኣሎ፣ ናብ ዓይኑ። ዓይኑን እዝኑን ከዓ ልጉባት እየን። እወ። ሕጂስ ብቐፃሊ ድሕሪ ደይውፅኽዮ ግን ፀገም ከምፃሉ እዩ ኢሎምኒ። ሕጂስ ልዕሊ ዓቕሚ ኮይኑ፣ ኣነ ኸዓስ እንታይ ደኣ እሞ ክገብር፣ ንዓኹም ከማን ኣሸጊረኩም ወላሂ ልዓዚም። ሕራይ እሞ ከምዚ ክትዕልልኒ ዝጸናሕኺ ናይ ብሓቂ እዚ ቆልዓ ኣብ ሓያል ናይ ቃንዛን ስቅያትን ዝርከብ ውላድና እዩ። ትምህርቲ ተማሂሩ ከም ብጾቱ ንኽጎዪ ኩሉ ነገር ክግበረሉ ከም ዘለዎን ብኣጋጣሚ በዚ ሕክምና መወከሲ ገይርዎ ዘሎ እሞ ኣብ መጨረሻ ክትብልዮ ዝግባእኪ ብዛዕባ እዚ ህፃን እዚ እንታይ ክግበረሉ ኣለዎ? እቲ ሓገዛት ብኸመይ መንገዲ እዩ ክሳይ ክኸውን ዝግብኦ? እቶም ኣሕዋተይ መዓረይ ሓገዝኩም ኣበርክቱለይ፣ ልዕሊ ዓቕመይ ኮይኑ። ረቢ ሓግዝኩም፣ ከምቲ ንካልኦት ትሕግዝዎም ዘለኩም ልዕሊ ዓቕመይ ስለ ዝኾነ ሓግዙኒ፣ ልዕሊ ዓቕመይ ኮይኑ። እዞም ኣሕዋተይ መዓረይ ኣብ ርሑቕን ኣብ ቀረባን ዘለኹም። ሰላም ሰላም ኩላትኩም ነዚ መደብ እዚ ትከታተሉ ዘለኹም፣ ወትሩ ከምቲ ኩሉ ግዜ መጺና ንልምነኩም ብስም እግዚኣብሔር ንሓደ ህፃን እጃምኩም ከተበርክቱሉ እየ ዝምሕፀነኩም። ንሓንቲ ስድራ ቤት ልዕሊ ዓቕማ እንተኾይኑ እቲ ሰከም ናብ ህዝቢ ስለ ተውርዶ፣ ንስኹም ከዓ ከምቲ ወትሩ ንኩሉ ህዝቢ ትሕግዝዎ፣ ዘውፃኹምዎ ይተካኣልኩም። ኣድም ዝተባህለ ቆልዓ ወዲ 8 ዓመት ርእሱ ማይ ስለ ዝመልአ፣ እዚ እንተዘይተሓኪሙ ከዓ ናይ ዕውረትን ናይ ምፅማምን ክሳብ ሞት ክበፅሕ ስለ ዝኽእል ንደገ ከዓ ሪፈር ስለ ዝበልዎ፣ እቶም ስድራ ከዓ ልዕሊ ዓቕሞም ስለ ዝኾነ ኩላትኩም እጃምኩም ተዓዓቕምኩም ነዚ ቆልዓ እዚ ኢደ ኢድካ ኢልኩም ክትሕክምዎ፣ መጻኢ ህይወቱ ክርኢ ተስፍኡ፣ ከም መዛንኡ ክጎዪ፣ ከም መዛንኡ ክጻወት ሓደራ ብለኩም ብስም እግዚኣብሔር ይልምነኩም ኣለኹ። ቀቅርሺ ወላ ወላ 50 ሳንቲም ኩላትኩም እጃምኩም ኣበርክትሉ ነዚ ቆልዓ። ሰሰናዩ ዘውጻኹሞ ይተካኣልኩም። ኣምላኽ ምሳኹም ይኹን። ሰላም ክቡራት ተኸታተልቲ ነዚ መደብ እዚ ትዕዘብዎ ዘለኹም፣ ህፃን ኣድም ጅምዕ ናይ ርእሲ ጸገም ገይሩ ሪፈር ተባሂሉ ናብ ወጻኢ ሃገር ከይዱ ንኽሕከም፣ ስድራ ቤቱ ከዓ ዓቕሚ ስለ ዘይብሎም ኩላና ኢደ ኢድካ ኢልና ህይወት ናይዚ ህፃን ነድሕን። ቀልጢፉ ሕክምና እንድሕር ተዘይረኺቡ ከዓ ናይ ምዕዋርን ናይ ምጽማምን ጸገም ከስዕብ ይኽእል እዩ ኣሎ ሓኪም። እሞ ኩላና ከምቲ ልሙድ ኢደ ኢድካ ኢልና ህይወት ናይዚ ህፃን ነድሕን። የቐንየለይ። ሰላም ሰላም፣ ኣብ ውሽጥን ኣብ ደገን ትርከቡ ኣሕዋትና፣ መጀመርታ ኣብ ዘለኹሞ ዕድመን ጥዕናን ንዓኹም። ቀጺለ ድማ እዚ ህፃን ሓውና ኣደም ዩሱፍ ኣብ ከቢድ ናይ ጥዕና ሽግር ወዲቑ ኣሎ። ኣብ ርእሱ ማይ መሊኡ ስለ ዘሎ፣ እዚ ኸዓ ብኣግኡ ክሕከም እንድሕር ደይክኢሉ ናብ ዑረትን ናብ ምጽማምን ከድህበሉ እዩ ስለ ተባህለ፣ ንደገ እውን ቦርዱ ተባሂሉ ስለ ዘሎ፣ መሐከሚ ዝኸውን ገንዘብ ግን የብሉን። ስለዚ ኣሕዋት፣ በብዓቕምና ዋላ ንእሽተይ እንተሓጊዝናዮስ ንዑ ዓቢ ሓገዝ እዩ እሞ፣ ካብቲ ዘለዎ ከቢድ ናይ ጥዕና ጸገም ክናገፍ ይኽእል እዩ ማለት እየ። ንእትገብሮ ኩሉ ግዜ ሓገዛት ከዓ ካብ ልቢ ኢና ነመስግነኩም። ቴንክ ዩ። ሰላም ሰላም ደቂ ኤረይ፣ ኣብ መላእ ዓለም ትርከቡ፣ ኣብ ዘለኹሞ ሰላም ከብዝሓልኩም ፈጣሪ እንዳተመነኹ፣ ዝርከበሉ ዘለኹ ቦታ ኣብ ኣኽርያ ጎደና ሶማል እዩ። እዚ ህፃን እዚ ትርእይዎ ዘለኹም ካብ ህፃንነቱ እኳ ይሓምም እንተነበረ፣ ኣብዚ ግዜ እዚ ግን ርእሱ ማይ መሊኡ፣ ከምኡ እውን ዕቤት ይውስኽ ኣሎ። ወዲ 8 ዓመት እዩ። እዚ ሕማም እዚ ከይዱ ኣብ ደገ ሪፈር ተባሂሉ ኣሎ። ተሓኪሙ ድሕር ደኣ ደይመጺኡ፣ ኣብ ሓጺር ግዜ ዓይኒ ምዕዋርን ምጽማምን ከም ዘስዕበሉ እዩ ሓኪም ሓቢሩና ዘሎ። ስለዚ ደቂ ኤረይ ኩልኹም ዓቕምኹም ክትሕግዝዎም ነዞም ስድራ ብሽም ፈጣሪ ይምሕጸነኩም። ወላዲቱ ፎዝያ ኣድም ሚዓብ ከምኡ እውን ወላዲኡ ጃምዕ ዮሱፍ ቢላዊ እዩ። ኩልኹም ደቂ ኤረይ ከምቲ ናይ ቀደም ኣጆኻ ክትብልዎ ነዚ ቆልዓ እሞ ንምሕጸነኩም፣ ነተውጽዎ ትገብሩልና ሓገዛት ከዓ ካብ ልቢ ኢና ነመስግን። ሰሰናዩ፣ የቐንየልና። ሰላም ሰላም፣ ኣብ ኩሉ ኩርናዓት ናይዚ ዓለም ትርከቡ ፍቱዋት ኣሓትን ኣሕዋትን፣ ከምዚ ሕጂ ክትከታተልዎ ዝጸናሕኩም እዩ። ህፃን ኣደም ጅምዕ ምስ ዘለዎ ናይ ጥዕና ጸገም ብዙሕ ግዜ ኣብ ቃንዛን ኣብ ስቅያትን ዘሕልፎ ዘሎ ውላድና እዩ። ትምህርቲ ከይዱ ክመሃር ኣይክእልን እዩ። ከምኡ እውን ብለይቲ ይኹን ብቐትሪ ኣብ ሓያል ቃንዛን ስቅያትን ስለ ዝርከብ፣ እዚ ህፃን እዚ ኸዓ ኣብ ደገ ከይዱ ተሓኪሙ ከም ሰቡ ክጎይ፣ ከም ሰቡ ክመሃር፣ ከም ሰቡ ኸዓ ናብቲ ዝብጻሕ ደረጃ መታን ንኽበጽሕ ኩልኹም በብዝከኣለኩም ሓገዝኩም ከተበርክትሉ በዚ ኣጋጣሚ ንላቦ። ምኽንያቱ ናይ ርእሲ ምግጃፍ ስለ ዘጋጠሞ፣ ብእዋኑ ኸዓ ኣብ ሕክምና ከይዱ እንተዘይተሓኪሙ ኸዓ ናይ ምስማዕን ናይ ምርኣይን ጸገም ከጋጥሞ እዩ ስለ ዝተባህለ፣ በጃኻትኩም እዚ ህፃን እዚ ሕክምና ረኺቡ ጢዑ ናብ ስድርኡን ናብ ቤት ትምህርቱን ንኽምለስ ኩላትኩም በብዝከኣለኩም ሓገዝዎ። ነዚ ህፃን እዚ ተዓዚብኩም ከዓ ኩልኹም ሓገዝኩም ከም ተበርክቱ ከዓ ዝጠራጠር ኣይኮንኩን። የቐንየልና፣ ክብረት ሃበልና። ኩላህና ኣብ ዘለናዮ ዕድመን ጥዕናን ሰላምን ፍቕርን ይሃበና። ክብረት ሃበልና ኣሕዋት።